ኣልማንያ ድሕር ኣርዶጋን ስዒሩ 63 መንግስቲ ናይ እስልምና ስዒረን ማለት እየን ኢለን። እዚ ብጋህዲ ብደይ ሕፍረት ኣዋጅ ዝሃበቶ ኣልማንያ ማለት እዩ። ስለዚ እዚ እውን ብዙሓት ሃገራት ክኸስሩ እዮም ማለት እዩ። ክኸስሩ እዮም ኣጸቢቖም። ጀርመን ብዝቐረበ ሃገር ዘለዉ እዚኣቶም ኡይ እዮም ዝብሉ ዘለዉ። ርኢኻ ኣለኻ? መዓኑ ጀርመን ድሕሪ الحرب العالمية الثانية ርኢኻ ኣለኻ? እዚ ኩሉ እቲ ኣሽሙ ገዛውቶም ገምታት ቱርኪ እዮም ሃኒጾሞ። ወላኪን ነታ ሒጃብ ክትገብር ዝደለየት ንዓኣ ሓልይዋ። ንዓኣ እስኪ መን እዩ ሰብኣይ ኮይኑ ዝትንክፋ? እቶም ሙጅሪሚን ቅድሚኦም ዝነበሩ ጸላእቲ ናይ እስልምና ነታ ዝተሓጀበት በቲ ዲሞክራሲያዊ፣ ኣነ ናጻ እየ፣ ተደልየ ጥራሕ እየ ክኸውን፣ ተደልየ ሒጃበ ክገብር ኢላ ሒጃባ ምስ ገበረት፣ እቶም ወተሃደር ናይ ቱርክያ ስሒቦም ሒጃባ የልግሱላ ነይሮም። ስለዚ ኣሱልጣን ዓብዱልሓሚድ ረቢ ርሓመሉ፣ ኣሱልጣን ዓብዱ መጨረሽታ ናይ ኣልኺላፋ ኣልዑስማንያ ዝነበረ፣ እሱ እቲ ኩነታት ናይ እስላም፣ እሱ ተኣሽሙ፣ ያኒ፣ ድቃስ ከሊእዎ እዩ ነይሩ። 33 ዓመት መሪሕነት ሒዙ ከሎ፣ ናይ እስላም ጉዳይ ከመይ ኢልኩም ደማዕብል፣ ኣብ ሒጃዝ፣ ኣብ በዓል መካ፣ በዓል መዲና፣ ኩሉ እቲ ኣሰር ዝነበረ ሕጂ ኣደውላ ስዑድያ ኣጸቢቖም ኣማዕቢሎሞ ዘለዉ፣ ብኣቶም ተጀመረ እዩ። ንሳቶም እዮም ዘመሓድሮ እዮም፣ ንሳቶም ዘካይድዎ ነይሮም። ሕጂ ንፈለስጢን ብገዛእ ርእሳ ትሕቲ መሪሕነት ኣደውላ ዑስማንያ እያ ነይራ። ሕጂ እዞም የሁድ ብዝገበሩ ገይሮም ከውድቕዎ ንዕኡ ምእንቲ ንታሽ ክሕዝዋ፣ ሊኣኑ ኢልዎም፣ ኣነ ኣብ ህይወተይ ከለኹ ሓንቲ ስድር ካብ ፈለስጢን ኣይትወዝን ኢኹም ኢሉ፣ እሱ ጠጠው ኢሉ ሒዙ ኣቢልዎ ነይሩ። እዚ ሰብ እዚ ክነጅሕ እዩ። ኣብዚ ግዜ እዚ ጻውዒት፣ ኣብዚ ግዜ እዚ ምርጫ ብሓደ ብክልተ ኣይኮነን ዝነጅሕ፣ ብብዝሒ ክነጅሕ እዩ ብኢዝኒላህ። ንምንታይ? ረቢ ስብሓነ ወተዓላ ምስኡ ስለ ዘሎ። إن الله لا يصلح عمل المفسدين ክንብል ከለና፣ ብኣንጻሩ ከኣ إن الله يصلح عمل المصلحين። ወዚ ሰብ እዚ ሙስሊሕ እዩ። ንክንደይ ነገራት ዘዕረየ ነገር እዩ። ኣብዚ ኩሉ ኣብ 20 ዓመት ኣብጺሕዎም። ሕጂ ብሕጂ 5 ዓመት ንሕር ተሸይሙ ከማን እቲ ኣጀንዳ ሒዝዎ ዘሎ ንቱርክያ ናብ ካልእ ከብጽሓ እዩ ዝቃል ዘሎ። ስለዚ እዛ ሕጂ ውድድር ትካየድ ዘላ ኣገዳሲት እያ።